عداد نسمرا مدلي يبتح يقادقو بعلنا صنت امدلاو زنبره غيزي خطري خلها بمنصر ستغبر سراح بتاعم حصير ግን ዘኹርዕ ምክንያቱ ህዝቢ ኤርትራ ነዚ በዓል ዚ ንምኽባር ዝከኣሎ ምስ ዘሎ ህሉ ኩነታት ናይ ተፃባዕነትና ርኢኻ ናይ ተፃብኦታትና ክትሪኦ ከለኻ ብጣዕሚ ዕዉት ዝኾነ በዓል ነካይድ ኣለና ኣብ ንኡ ዞባና ከባቢ 10 ንኡሳ ኩማውዳሳት ኣለዋ ብሙሉአን ከዓ ብፅቡቕ ኣገባብን ብዘደንቕ ተሳታፍነት ናይ ህዝብን ይበዓል ኣሎ ብፍላይ ከዓ ደቂ ኣንስትዮ ኤርትራ ነዚ በዓል ንምምዕራግ ዝገበሩ ኣብ ንኡ ዞባና ከይመስገንኮን ክሓልፍ ኣይደልን በዓል ከመይ ኣሎ ፅቡቕ ብርሃን ንዓመታት እዋን ጀውባን ዘምደቀይ ንግዕና ተብልዕሉ ኣለኹም ንበልዕ ኣለና ናይ ደቅና በዓልና ዝነት ከመይ ኣሎ ፅቡቕ ከምዚ ዓመት ንዓመት የርየና ፅቡቕ ዘምደቀይ ፅቡቕ ኩሉ ርኢና ተሓጒሽና ሙሉ ይግበሮ ዓመት ከምዚ የርየና ኣምላኽ ተሓጒሽና ኢና ተመስገን تريبنا دلو لمعات راس لزغونة نلمعات كحابرنا هنمكتل لنا زغولي نحنا خنحيل علينا نحنا خنصنع علينا نحنا خننفع علينا خن قدمنا عيدو وانتن كوينا خنكيد علينا كنا معبلو كنا المحو كلنا زنقاسنا زعلنا كن سحر لنا خم تم تقدموا زحلفوا خم تم زحلفوا يوهانا نملا حزب ኤርትራ بحبجة بفلاي كا ني ممحدر نوزا سنبل نزغورو اسواطو بዛ አጋጣሚ እዚ ከመዝገምካ حال ባይደል يوهانا ሁሉ ህዝብ ኤርትራን መንግስትን ህዝብ አህልታትን يوهانا حزب ኤርትራ يوهانا መንግስትና ዕድመን ጠና ረሃበና ስብሎ ሰላም ግበረልና በዓልና ጥነትና ዓመት ከምዚ ገሩ በሐጎስ እንድነስታል ዓብይ ንሽቶም يأخاخبنا سلام يوردلنا عدم هابكم